ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩም ተኸታተልቲ መደብና? ንሎሚ ኸዓ ኣብ ህሉው ኩነታት ኣመልኪትና ንዘደለናዮ ጽሑፍ ናባኹም ነብሎ፣ ምክትታልኩም ንዕድም። ህወሓት ጥሕሻ። ካብ ትምስረት ኣስታት ፍርቂ ዘመን ኣቑጺራ ዘላ ህወሓት ጥሕሻ፣ ከምቲ ልማዳ ንኹሉ ናይ መንግስቲ ፌደራልን ግዝያዊ ምምሕዳር ትግራይን መጠንቀቕታታት ጠሓሒሻ፣ መበል 14 ጉባኤኣ ኣብ ርእሰ ከተማ ብሄራዊት ክልል ትግራይ መቐለ ተካይድ ኣላ። ትማል 12 ነሓሰ 2024 ነዚ ናይ ጉባኤ መደብ ህወሓት ንምትዕንቓፍ ንዝግበር ዘሎ ሸብዳዕዳዕ ግደፉ ኣይኮነን፣ ንኹሉ ዝእለመና ዘሎ በጣጢስና ሎሚ ከም ትማሊ እውን ፈንጂ ምርጋጽ እነሄ፣ ፈንጂ ከተራግጹና ኢኹም ክብል መደረ ዘስምዐ ርእሰ ፖለቲካ ህወሓት ዝኾነ ኣይተ ደብረጽዮን ገብረሚካኤል፣ እንሆ ህወሓት ከምታ ዝበላ ሎሚ 13 ነሓሰ 2024 ኣብ ሰዓታት ድሕሪ ቀትሪ ጉባኤኣ ጀሚራ ኣላ። እዚ ዝኸውን ዘሎ ነዚ ጉባኤ ብተመሳሳሊ እቲ ህወሓት ኣብ 2020 ኣብ ትግራይ ንኹሉ ጠሓሒሳ ባዕላ ክልላዊ ፕረዚደንታዊ ምርጫ ኣካይዳ ባዕላ ዝተዓወተትሉ እሞ ሃገራዊ ቦርድ ምርጫ ኢትዮጵያ ግን ዝነጸጎን ከም ሳዕቤኑ ድማ ናብ ደማዊ ኲናት ዘምርሐን ሕጂ እውን ቦርድ ምርጫ ንውድብ ህወሓት መዝጊብና ከም ሕጋዊ ሰልፊ ባጀላ ኢና ሂብናኩም እምበር ጉባኤ ከተካይዱ ናትና ቅጥዕታትን ናይ ተዓዛብነትን ሓላፍነትን ስለ ዘሎ እዚ ዘይምምላእኩም ተካይድዎ ዘለኹም ጉባኤ ዘይሕጋዊ እዩ ዝብል መግለጺ ኣብ ዘውጻሉ ዘሎ እዋን እዩ። ደብረጽዮን ግን ንካድራቱ ኣብ ዝተፈላለየ እዋን ኣኪቡ ብውሽጢ ውሽጢ ምስ ፌደራል ንሰማማዕ ኣለና፣ ንሕጋዊ ሰብነት ህወሓት ምኽሓድ ምፍራስ ስምምዕ ፕሪቶርያ ማለት እዩ። ጉባኤ ኣካይድና ስርናይን ክርዳድን ክንፈሊ ኢና፣ ብብሄራዊ ክሕደት ዝሕነቑ ክንሓንቕ ኢና፣ ንኹሉ በጣጢስና መሰስ ክንብል ኢና። ያው ብሻዕብያ እሞ ኣይትጠራጠሩ፣ ዋላ ፌደራል እንተጠለመና ኲናት ክኸፍት እዩ። ሕጂማ ሻዕብያ እውን ኣየድሕኖን እዩ ክብሎም ይቐንዩ ኣርፊዱን ዘሎ። ጉጅለ 14 ምስ መንግስቲ ፌደራል ብዘለዎም ስጡም ዝምድና ኣብ ትግራይ እውን ንግዝያዊ ምምሕዳር ኣቒሞም ክሰርሑ ዝጸንሑ ንምክትል ኣቦ ወንበር ኣቶ ጌታቸው ረዳ ሓዊሱ 14 ኣባላት ማእከላይ ኮሚቴ ህወሓት ኪንዮ ምኹናን መበል 14 ጉባኤ ህወሓት ኣብ ወሳኒ ናይ ተሓናነቕ ቃልሲ እዮም ኣትዮም ዘለዉ። ጌታቸው ረዳ ኣቐድም ኣቢሉ ነዚ ምዕባሌታት ዝምልከት መግለጺ ብጽሑፍ ኣውጺኡ ኣሎ። ጉጅለ 14 ኣባላት ህወሓት ዘይኮኑ ንከም ጀነራል ጻድቃን ዝኣመሰሉ ካልኦት ሚዛን ክህብዎም ዝኽእሉ ልሂቃን እውን ጠርኒፋ እያ ዘላ። ብናይ ዘመናት ምድሃልን ምድሃሃልን ህወሓት ርእሱ ኣድኒኑ ዝጸንሐ ህዝቢ ትግራይ ርእሱ ከቕንዕ ኣብ ዝጀመረሉ ጉጅለ 14 ነዚ ናይ ህወሓት ጉባኤ ብተራ ምኹናን እንተሓሊፋቶ ንሳን ርእሱ ዘቕንዐ ትግራዋይን ህወሓት እንተወሓደ መጋርያ ኲናት ወሊዓ ብቐዳምነት ክትጠብሶምን ለኪማቶም ክትጠፍእን እያ። ኣብይ ወስላታ ድማ ዝግድሶ ኣይኮነን። ቅድሚ ሕጂ እውን ብኣማኢት ዝቑጸሩ ተጋሩ ኣባላት ብልጽግና ክልል ትግራይ ብጨው ቀትሪ ብኣማን ተጨፍጪፎም ብካራሮ ተሓሪዶም ዝዘከሮም ይኹን ሽምዓ ዝወልዓሎም የለን። ስለዚ እዛ ጉጅለ 14 ዘለዋ ኣማራጺ ቆራጽ ኮይና መጺኣ ነዞም ጌታቸው ንጸቢብ ጉጅለኣዊ ረብሓ ዝንቀሳቐስ ጉጅለ ክብል ዝሰይምዎም ዘሎ ኣካል እንተዘይቆራሪጻቶ ክትቆራረጽ እያ። ህወሓት ካብዞም ጉጅለ 14 ይኹን መሻርኽቶም ኣባላት ግዝያዊ ምምሕዳር ንሓደ ዘስግኣ ጥራያ ኣብ ዕላማ ኣእትያ እግሪ እግሩ ትሰሃሎ ዘላ። ዝገርም ንጌታቸው እውን ኣይኮነን። እዚ ሰብ ካብ ቀደም ዘርዕዳ ዝነበረ እያ ትመስል። እንተኾነ እውን ብመትከል ምስ ፖለቲካዊ ኣጀንዳ ኣብይ ኣሕመድ ዝሰማማዕ ሓደገኛ ሰብ እዩ። ምስ ስምምዕ ፕሪቶርያ ተተሓሒዙ እቲ ናይ ወጻኢ ብፍላይ ድማ ምስ ማይክ ሃመር ዝግበር ርክባት ባዕሉ እዩ ዝመርሖ። ብዝኾነ ሊቀ ሊቃውንቲ ፖለቲካ ትግራይ ደብረጽዮን ኣብ ናይ ጥሮታ ዕድመ ትርከብ ብመውጋእቲ ዝተበሳሰዐት ውድቡ ህወሓትን ብሕጂ ክኽሰት ዝኽእል ወተሃደራውን ፖለቲካውን ኩነታት ከይዓጠጣ ከም ልማዳ ንኹሉ ጠሓሒሳ ጉባኤ ተካይድ ኣላ። ሎሚ ናብ መቐለ በረራ ደው ከም ዝበለ እውን ዝገልጹ ዘይተረጋገጸ ዘረባ ኣሎ። መንግስቲ ፌደራል ዋላ ነዚ ክስተት ከም ንዕቀት ኣይውሰዶ፣ ከም ጽቡቕ ምኽኒት ኤክስኪዩዝ ወሲዱ ነዛ ርእሲ ኣልቦ ጉጅለ ጎል ከም ዘእትዋ ግን ዘጠራጥር ኣይኮነን። እቲ ሕቶ ግን ኲናት እንተተኸፊቱኸ ፈደራል ድሮን ይዕጠቕ ታንኪ ካብ ወያነ ዘይሓይሽ ምዃኑ እዩ። እምበኣር ምስዚ ኩነታት ትግራይ ንምዕባሌታት ፋኖ ኦነግ ሸኔ ኣጣሚርካ ናብ ሰሜን ገጹ ኤክስፖርት ክገብሮ ዝሓሰበ ናይ 30 ዓመት ኲናትን ቅልውላውን ጉዳያት ሸሊሓቶም ናብ ደቡብ ገጾም ይዘጡን 30 ዓመት ኣይኮነን ን300 ዓመታት እውን ዘይፍታሕ ግርጭት ከየከትል እቲ ስግኣት እንተሃልዩ ጉዳይና ኣይኮነን። ዝኸበርኩም ተኸታተልቲ መደብና፣ እዚ ክትከታተልዎ ዝጸናሕኩም ካብ ገጻት ናሽናል ኢንተረስት ዝተወስደ እዩ። ስለምክትታልኩም ኣዚና እናመስገና ብሩኽ ምሸት።